ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ዝበዝሐልኩም። ከመይ ሓዲርኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል፣ ናይ ሓይሊ ቃል፣ ናይ ብርሃን ቃል ሒዝና መጺና ኣለና። እግዚኣብሔር ኣምላኽ ድማ በዚ ቃል ገይሩ ከሳግረና እዩ። ኢየሱስ ንዘለኣለም ጎይታ እዩ። ሎሚ እንካፈሎ ቃል ንድኻታት ምርዳእ ዝብል እዩ። ንድኻታት ምርዳእ፣ ንድኻታት ምሕጋዝ ዝብል ሓሳብ ኢና ሎሚ ክንካፈል። ኢየሱስ ክርስቶስ ንዘለኣለም ጎይታ እዩ። ካብቶም ሓደ ኣብ መጽሓፍ ቅዱስ ተቐሚጦም ዘለዉ ንልቢ እግዚኣብሔር ዝትንክፉ፣ ኣብ ቅድሚ ዒንቲ እግዚኣብሔር ክብሪ ዘምጽኡ፣ ኣብቲ ናይ ምድሪ ጉዕዞና ኣዚና ክንጥቀመሎም ዘለና፣ ግዜና ክንህቦ ዘለና ነገር ንድኻታት ምርዳእ፣ ንድኻታት ምሕጋዝ፣ ብዘድልዮም፣ ኣብቲ ዘድልዮም ግዜ ክትርከበሎም እዩ። ምኽንያቱ ንድኻታት ምሕጋዝ ብዙሕ፣ ብዙሕ፣ ብዙሕ ዘገርም ዝኾነ፣ ድንቂ ዝኾነ ውጽኢት ኣብ ቅድሚ እግዚኣብሔር ኣምላኽ ኣለዎ። ስለዚ ማንም ሰብ ኣብ ህይወቱ ሸለል ክብሎ ዘይግብኦን እንደገና ድማ ኣዝዩ ጥንቃቐ ዘድልዮን ናይ ድኻታት ነገር ማለት እዩ። መጽሓፍ ቅዱስ ከምዚ ይብል ኣብ ማቴዎስ ምዕራፍ 19፣ እዚ ጽሑፍ እዚ ነብሱ ዝኸኣለ ካልእ ትርጓመ እውን ኣለዎ። ካብቲ ሓደ ትርጉም ግን ክበኩም እየ። ኢየሱስ ከኣ፣ ፍጹም ክትከውን እንተ ደሊኻ፣ ካብ ጥቕሲ 21 እየ ዘንብቦ ዘለኹ፣ እንተ ደሊኻ ኪድ ዘለካ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓ ሰዓበኒ በሎ። ዋው! ርኢኹም ኣሕዋት፣ ኣብ ሰማይ ድማ መዝገብ ክትረክብ ኢኻ ኢልዎ። ኣስተውዕሉ ኣሕዋት፣ ካብ ንቢዝነስና ኢንቨስት ንገብሮ ገንዘብ፣ ካብ ንኽዳንና ነጥፍኦ ገንዘብ፣ ካብ ንመኪናና ንቐያየረሉ ገንዘብ፣ ካብ ዋትኤቨር ኢት ኢዝ ንልብና ባህ ዘብሉ ነገራት ኣብ ምድሪ ንገብሮም፣ ካብ ንኸብድና ነዐንግለሉ ንላዕሊ ኣብ ሰማይ ኣዝዩ ውጽኢታዊ ዝኾነ ነገር እንታይ እዩ ተደኣ ኢልኩሙኒ፣ ኣብ ድኻታት ኢንቨስት ንገብሮ ገንዘብ እዩ። ምኽንያቱ ኣብ መኪናኻ ኢንቨስት ትገብሮ፣ መኪናኻ ኣብዚ ምድሪ ክትጥቀመላ ኢኻ፣ ድሕሪኡ ክውዳእ እቲ ጉዳይ። ኣብ ቢዝነስካ ኢንቨስት ትገብሮ፣ ቢዝነስካ ንዝተወሰነ ነገር ክትጥቀመሉ ትኽእል ኢኻ። ነገር ግን ኣብ ድኻታት ኢንቨስት ትገብሮ፣ ካብ ገዛእ ርእስኻ ንላዕሊ እውን ኣብ ድኻታት ኢንቨስት ትገብሮ ነገር ግን ኣብ ሰማይ መዝገብ ኣለዎ። ኣሕዋት ርአዩ፣ ገንዘብ ሓላፊ እዩ። ገንዘብ ሓላፊ እዩ። እዚ ሓላፊ ግን ኣብታ ዘይትሓልፍ መንግስቲ መዝገብ ክንገብር ንደሊ እንድሕር ኮይንና፣ በዚ ሓላፊ ገንዘብ ይከኣል እዩ። በዚ ሓላፊ ገንዘብ ኣብታ ዘይትሓልፍ መንግስቲ ንመዝገብ ኣፍ ደገ ዝኾኑና ድኻታት እዮም። ድኻታት ክብል ከለኹ ብብዙሕ መንገዲ ክንሪኦ ንኽእል ኢና። ካብቲ ሓደ ድኻታት ክንብል ከለና ንሰብ በቲ ዘድልዮ መንገዲ ኣብቲ ዘድልዮ ግዜ ክንርከበሉ ከለና ማለት እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ንድኻታት፣ ንጸገም ዘለዎም ሰባት ኣብ ጎኖም ብገንዘብና ብዘለና ነገር ደው ክንብለሎም ከለና፣ እቲ ኣብ ህይወቶም ኢንቨስት ንገብሮ ነገር ኣብ ሰማይ መዝገብ ንዓና የቐምጠልና እዩ። ስለዚ ኣብ ቅድሚ እግዚኣብሔር መዝገብ ንምግባር ነቶም ኣብ ጎንና ዘለዉ ናትና ሓገዝ ዘድልዮም ንጠምቶም፣ ነቶም ኣብ ጎንና ዘለዉ ናትና ኢድ ዘድልዮም ንረኸበሎም። ንምንታይ ተተባሃለ? ንሶም መንገዲ ክብረትና ኣብ ሰማይ እዮም። ስለዚ እዚ ኦፖርቹኒቲ፣ እዚ ዕድል ኣብ ከባቢኹም ዘለኩም፣ ኣብ ከባቢና ዘለና ኣዚና ክንጥቀመሉ ኣለና። ብገንዘብና ክዕንገሉ ዘለዎም ሰባት እንተ ደኣ ኣለዉ ንዓንግሎም፣ ክንረድኦም ዝግበአና እንተ ደኣ ኣለዉ ንርድኣዮም፣ ክንሕግዞም ዝግበአና እንተ ደኣ ኣለዉ ንሓግዞም። ካብ ዘለና እንዳማቐልና ንንበር። ንምንታይ ተተባሃለ? እዛ ምድሪ ሓላፊት እያ። ፍትወታ ሓላፊ እዩ፣ ንብረታ ሓላፊ እዩ፣ ገንዘባ ሓላፊ እዩ። ነገር ግን እዚ ሓላፊ በቲ ሰማያዊ ዝኾነ መንገዲ ነቲ ዘይሓልፍ መንግስቲ ክንጥቀመሉ ንኽእል ኢና። ስለዚ ገንዘብና ኣብታ ዘይትሓልፍ መንግስቲ ሰማያዊት ቤትና ኣብኡ መዝገብ ክንገብረሉ ዘኽእለና ካብቲ ሓደ መንገዲ ንድኻታት ኣብ ጎኖም ደው ምባል እዩ። ክብሪ ንእግዚኣብሔር ኣምላኽ ይኹን። እቲ ዘገርመኩም ነገር መጽሓፍ ቅዱስ ኣብ ምሳሌ ከምዚ ዝብል ቃል ኣሎ። ሃሌሉያ። ምሳሌ ምዕራፍ 19። ምሳሌ ምዕራፍ 19 ካብ ጥቕሲ 17። እቲ ንድኻ ዝርሕርሓሉ ንእግዚኣብሔር የለቅሖ። ዋው፣ ርኢኹም? እቲ ንድኻ ዝርሕርሓሉ ንእግዚኣብሔር የለቅሖ። እቲ ንድኻ ዝርሕርሓሉ፣ ዝድንግጸሉ፣ ዝርሕርሓሉ ክብል ከሎ ማለት ኣይኮነን። ኖ፣ ዝርሕርሓሉ ክብል ከሎ ኣብቲ ዘድልዮ ብድንጋጸ ተላዒሉ ነቲ ዘድልዮ ነገር ክርከበሉ፣ ክሕግዞ ከሎ ማለት እዩ። ስለዚ እቶም ንድኻ ደንጊጾም ዝሕግዙ፣ ዝርሕርሑ፣ ዝርከቡሎም ሰባት እሶም እቲ ኣብቶም ድኻታት ዝገብርዎ ኢንቨስት ንእግዚኣብሔር ከም ዘለቅሑ እዩ ዝሕሰብ። ንእግዚኣብሔር የለቅሕ። የንቅሕ ኢሉ። ብኻልእ ኣዘራርባ ኣብ ድኻ ናይ እግዚኣብሔር ኢድ ኣላ ማለት እዩ። ንድኻታት ክንሕግዝ ከለና ኣብኡ ናይ እግዚኣብሔር ኢድ ነቲ ንሕና እንሕግዞ ሓገዝ ትቕበሎ እያ ማለት እዩ። ስለዚ ጽባሕ ንግሆ ኣብ ቅድሚ እግዚኣብሔር ኢድ ኣምላኽ ካባና ተለቂሓ ኣላ ማለት እዩ። ስለዚ መጽሓፍ ቅዱስ እቲ ንድኻ ዝርሕርሐሉ ንእግዚኣብሔር የለቅሖ፣ ንሱ እውን ንሰናይ ግብሩ ክፈድዮ ኢሉ። ኣይገርመኩምን? ንሱ እውን ንሰናይ ግብሩ ክፈድዮ እዩ። እግዚኣብሔር ዝፈዲ ኣምላኽ እዩ። እግዚኣብሔር ዓማጺ ኣምላኽ ኣይኮነን። ከከም ግብርና ዝፈዲ ኣምላኽ እዩ። ናይ ብሓቂ ንድኻታት ዝሕግዙ ኣብ ህይወቶም ክልተ መኽሰብ ኣለዎም። ሓደ ኣብ ምድሪ ዝፍደይዎ ነገር ኣለዎም፣ ካልኣይ ድማ ኣብ ሰማይ ዝፍደይዎ ነገር ኣለዎም። ንምንታይ ተተባሃለ፣ እቶም ንድኻታት ዝሕግዙ ኣብ ምድሪ ብዘድልዮም ዘበለ ናይ እግዚኣብሔር ኢድ ንፕሮቪዥን ምስኦም እያ። ካልኣይ ድማ ኣብ ቅድሚ እግዚኣብሔር ጽባሕ ንግሆ ድማ መጎስን ክብርን ኣለዎም። ክብሪ ንእግዚኣብሔር ኣምላኽ ይኹን። ስለዚ ኣሕዋት፣ ካብቲ ሓደ እንዓብየሉ መንገዲ፣ ወላ ኣብቲ ምድራዊ ህይወትና ብፋይናንሻል ክንዓቢ ንደሊ እንድሕር ኮይንና፣ እቲ መንገዲ ከቢድ ኣይኮነን። ንኺድ፣ ንኽንዓቢ ንድኻታት ንሓግዝ፣ ንዝረአሎም፣ ንሃቦም፣ ኣብ ጎኖም ደው ንበል። እግዚኣብሔር ድማ ንዓና ዝገብሮ ነገር ኣለዎ። ምኽንያቱ ንሱ ክፈድየኩም እዩ ስለ ዝብል መጽሓፍ ቅዱስ፣ ኣብ ሰማይ ጥራሕ ዘይኮነ ኣብ ምድሪ እውን እግዚኣብሔር ይፈዲ እዩ። ክብሪ ንኣምላኽ ይኹን። ካልእ ዘገርመኩም ነገር ኣብ ምሳሌ ምዕራፍ 14 ርእዩ። ኢየሱስ ንዘለኣለም ጎይታ እዩ። ምሳሌ ምዕራፍ 14 ካብ ጥቕሲ 31። እቲ ንድኻ ዝጭኩን ንፈጣሪኡ ይጸርፍ ኢሉ። ርኢኹም፣ ብኣንጻሩ ድማ እቶም ንድኻታት ዝጭኩኑ፣ እቶም ንድኻታት ዝንዕቁ፣ እቶም ንድኻታት ዘጋፍዑ፣ እቶም ንድኻታት ዘንቋሽሹ፣ እቶም ንድኻታት ኣብ ልዕሊኦም ዝጻወቱ ሰባት ንእግዚኣብሔር ከም ዝጸረፉ እዩ ዝሕሰብ። ብጣዕሚ፣ ብጣዕሚ ከቢድ እዩ። ስለዚ ንድኻ ብኽልተ መንገዲ ክንጥንቀቕ ኣለና፣ ኣብ ድኻታት ማለት እዩ። ሓደ፣ ኣብ ልዕሊኦም ከይንትስእ ክንጥንቀቕ ኣለና፣ ከይንዕምጾም ክንጥንቀቕ ኣለና፣ ከይነባጭወሎም ክንጥንቀቕ ኣለና፣ ካልኦት ከይንኾነሎም ክንጥንቀቕ ኣለና። ንምንታይ ተተባሃለ፣ ንእግዚኣብሔር ከም ዝጸረፍና እዩ ዝሕሰብ። ኢየሱስ ክርስቶስ ንዘለኣለም ጎይታ እዩ። እቲ ግን ክንገብረሎም ዝግበአና ትኽክለኛ ፍትሒ ክንገብረሎም ይግበአና እዩ ማለት እዩ። ቀጺሉ ከምዚ ኢሉ፣ ንስኡን ዝርሕርሐሉ ግና የኽብሮ ኢሉ። ኣይገርመኩምን? ካብቲ ሓደ ነቶም ዝስኡኑ በቲ ዘድልዮም መንገዲ ክንሕግዞም ከለና፣ ንዝስእን ኣብታ ዝሰኣነላ ሓላፊት ግዜ፣ ኣብታ ዝሰኣነላ ግዜያዊት ግዜ፣ ኣብኣ ንሕና ኣብ ጎኑ ክንኮኖ ከለና፣ ኣብ ጸጉዑ ክንኮኖ ከለና፣ ንእግዚኣብሔር ኣምላኽ ክብሪ ኢና ነሕልፈሉ ዘለና። ንኣምላኽ ክበር ስለ ዝበልናዮ ኣይኮነን ዝኸብር፣ ኖ። ንእግዚኣብሔር ከነኽብር ንኣሕዋትና ከነፍቅር ኣለና። ንእግዚኣብሔር ከነኽብር ነቶም ዘድልዮም ኣብቲ ዘድልዮም ግዜ፣ ዝተጸገሙሉ ግዜ ክንረድኦም ክንሕግዞም ኣለና። ስለዚ ንዘድልዮ ሰብ ብዘድልዮ ምርዳእና ንእግዚኣብሔር ምኽባርና እዩ እሞ፣ ንእግዚኣብሔር ብኸምዚ ንኽብሮ ካብ ኮንና፣ ኣብቲ ዘድልዮም ግዜ ንሰባት ክንርከበሎም ንጓየ። ንምንታይ ተተባሃለስ፣ መታን ንኣምላኽ ሰማይ ከነኽብር። ኣምላኽ ሰማይ ይባርኽኩም። ንሓግዝ ነቶም ክሕገዙ ዘለዎም። ሻሎም።